ምጽንናዕን ክኾነልና ብኢየሱስ ክርስቶስ ሽም እጽሊ ኣለኹ። ኣሜን። ናይ ዘለኣለም ኣምላኽ፣ ብሓቂ ንስኻ ኩሉ ግዜ ሰናይ ኢኻ እሞ፣ ሰናይ ከኣ ስለ ትገብር ዘለኻ ነመስግነካ ኣለና። ኣሜን። ዓይኒ ባርያኻ ከኣ ነቲ ልበይ ዘቐመጥካዮ ንህዝብኻ ከሕልፎ እግዚኣብሔር ንልበይ እንሆ ተዛረብካዮ ብዝግባእ ከሕልፍ ክትረድኣኒ ብኢየሱስ ክርስቶስ ሽም እጽሊ። ኣሜን። ስለ ኩሉ ነገር ክበር ተመስገን። ብኢየሱስ ሽም ኣሜን። ከመይ ቀኒኹም? ኣምላኽ ይመስገን። እግዚኣብሔር ይመስገን። ኩልኹም ብኦንላይን ትከታተሉና፣ ነዚ ኣገልግሎት ትከታተሉ ዘለኹም፣ ጸጋን ሰላምን ናይ ጎይታናን መድሓኒናን የሱስ ክርስቶስ ኣብ ዘለኹሞ ይብጻሕኩም እንዳበልኩ፣ ሎሚ እንሪኦ ሓሳብ ኣብ ቆሎሴ ምዕራፍ 3 ፍቕዲ 15 ዘሎ ሓሳብ እዩ። ጳውሎስ ኣብቲ ኩነት ኮይኑ ሓደ ነቶም ንሰብ ቆሎሴ ወይ ከዓ ኣመንቲ ቆሎሴ ቃል ምህናጽን ቃል ማዕዳን ቃል ምጽንናዕን ዝሃበሎም ሓሳብ፣ ሓንቲ ሓሳብ ኢና ክንርኢ። እሳ እውን እዛ ጳውሎስ ኣብቲ እዋንቲ ንሰብ ቆሎሴ ዝሃቦ ሓሳብ ወይ ከዓ መጽንናዕ ቃል ዝለኣኸሎም፣ ሎሚ እውን ኣብ ዘለናዮ እዋን ወይ ከዓ ኣብ ዘለናዮ ህመት ኣዝያ ኣዝያ ጠቓሚት እያ ኢለ ይኣምን። ብብዙሕ ነገር ከዓ እንተ ምስ ኩነታት ብውልቂ፣ እንተ ምስ ኩነታት ብማሕበር፣ እንተ ምስ ኩነታት ሓፈሻዊ ኣብዚ ዓለምና ዝኸውን ዘሎ ክሪኦ እንከለኹ፣ ኣዝያ ኣዝያ ሓጋዚት ወይ ከዓኒ ደጋፊት ሓሳብ ኮይና ረኺበያ። እሳ ኸዓ ከምዚያ ትብል። ጳውሎስ ፍቕዲ 12፣ እምበኣር ከም ሕሩያት ኣምላኽ ቅዱሳን፣ እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራት ኮንኩም፣ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሕድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም፣ ንስኻትኩምን ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ። ሰላም ክርስቶስ ከኣ ኣብ ልብኹም ይግዛእ። ነዚ ብሓደ ስጋ ተጸዊዕኩም ኢኹም እሞ መማሰውቲ ኩኑ ይብል ናይ እግዚኣብሔር ቃል። ብዙሕ ነቶም ኣመንቲ ኣብቲ ንሱ ዝነበሮ ኩነታት ኮይኑ ብዙሕ ቃል ማዕዳን ቃል ምጽንናዕን ቃል ከምኡ ከዓኒ ንምህናጽን ክልእከሎም ኢና ንርኢ። ሎሚ ግን ዝረኣ ዘለኽዎ ሓሳብ እንታይ እያ? እታ መጨረሻ ዝበላ፣ ነዚ ብሓደ ስጋ ተጸዊዕኩም ኢኹም እሞ መማሰውቲ ኩኑ። ኣብ ካሊእ ቦታ ሞሳ ትመልሱ ኩኑ፣ ወይ ከዓኒ ኣመስገንቲ ኩኑ እዩ ዝብሎም ዘሎ። ስለዚ ኣርእስተይ መልእኽተይ እንታይ ኢለያ? ምስዚ ዘለናዮ ኩነታት ምስጋና ጸረ መርዚ ኩሉ ኮሮና ወይ ከዓ እዚ ለበዳ ዝፈጠሮ ጸቕጥታት እዩ። እዚ ንብሎ ዘለና ኮቪድ 19 ዝብልዎ ብዙሕ ጸቕጢ እዩ ፈጢሩ። ፍርሒ ፈጢሩ፣ ጭንቀት ፈጢሩ፣ ቅዛነት ፈጢሩ፣ ብዙሕ ነገር ምስኡ ተተሓሒዙ ወይ ናቱ ሳዕቤን ኣብዚ ዘለናዮ ኩላህና ንሪኦ ዘለና፣ ኩላህና ንሰምዖ ዘለና ብዙሕ ነገር ሒዙ መጺኡ። ግን እንታይ እዩ ኣብዚ እዋን እዚ ግን እዚ ንገዛእ ነብሱ ንሰብሲ እቲ ንሱ ዝፈጥሮ ጽልዋታት ወይ ከዓ ጸቕጥታትሲ መዓልታዊ ናብራኻ ወይ ከዓ ንጽባሕ ንኸይትርእያ ተስፋ ንኸይህልወካ ኣኸለ ኣብ ዝብል ድምዳሜ ንክትበጽሕ ኩነታት ናይ ምፍጣር ክእለት ኣለዎ። ግን ጽባሕ ሒዝዋ ዘሎ መን እዩ? ኣምላኽ እዩ። ሓቀይ? ሎሚ ንዓና እዛ መዓልቲ እዚኣ ህያብ እያ። ጽባሕ ግን እንታይ እያ? ምስጢር እያ፣ ኣይንፈልጣን ኢና። ግን ብኣምላኽ ግን ብተስፋ ግን እንታይ ንገብራ ኢና? ንጽበያ ኢና፣ ወይ ከዓ ብተስፋ እንታይ ንገብራ ኢና? ንኣትዋ ኢና። ስለዚ እዚ እንብሎ ዘለና ተፈጢሩ ወይ ከዓ ተኸሲቱ ዘሎ ነገር እንድሕር ርኢናዮ፣ ብሓጺሩ ናይ ምስጋና ህይወት እንድሕሪ ደይሃልዩና ኣብዚ ዘለናዮ ኩነታት ኮይንና ናይ ጽባሕ ናይ ምርኣይ ዕድልና ጸቢብ። እዚ ንኸይከውን ብምስጋና እዚ መርዚ እንታይ ክኸውን ክኽእል ኣለዎ? ክብተን ክኽእል ኣለዎ። ሓደ ሰብ መርዚ ምስ ሰተየ እንታይ ኢኻ ተስትዮ? ጸረ መርዚ ኢኻ ተስትዮ። መታን እንታይ ንኽገብር? ሪቫይቭ ንኽገብር። መታን እንታይ ንኽገብር? እንደገና ብህይወት ንኽቕጽል። ስለዚ እዚ የድልየና። ሎሚ ምናልባት ኮሮና እግዚኣብሔር ዝሰደዶ ሕማም እዩ እንተ ዘይተባህለ፣ እግዚኣብሔር ልቢ ሰባት ዝዛረበሉ ክስተት ምዃኑ ግን እንታይ ንርኢ ኣለና? ብዙሕ ተመክሮታትን ወይ ከዓ ጭብጥታትን እንሪእሉ ዘለና ነገር እዩ። ትኽክል እኳ እዚ እዩ እንተዘይተባህለ ግና እግዚኣብሔር ግን እንታይ ዝገብረሉ ዘሎ እዩ? ልቢ ሰባት ዝበጽሓሉ፣ ልቢ ሰባት ዝፍትሸሉ፣ ልቢ ሰባት እንደገና ዳግመ ኣካይድኦም፣ ኣተሓሳስብኦም፣ ናብርኦም፣ መጻኢ ዕድሎም፣ ኩሉ መንፈሳውያን በቲ መንፈሳዊ ነገር፣ ቤተሰብ ብቤተሰብ ነገር፣ መራሕቲ ሃገር በቲ ተዋህቦ መሪሕነት እንታይ ዝገብርሉ ዘለዉ፣ ኢቫሉዌት ዝግምግምሉ ዘለዉ እዋን እዩ። እዚ ሓደ እቲ ኮሮና ዝፈጠሮ ነገር እዩ ንገዛ ነብሱ። እዚ ግን እንታይ እዩ? ክስተት እዩ። እዚ ዝተፈጥረ ክስተት ግን ብዙሕ ነገር ግን እግዚኣብሔር እንታይ ዝገብረሉ ዘሎ እዩ? ልቢ ሰባት ዝድህስሰሉ ዘሎ፣ ልቢ ሰባት ከኣ እንደገና ነካይድኦም፣ ላይፍ ስታይሎም፣ ገምጋም ንኽገብርሉ ዕድል ዝፈጠረ ነገር ስለ ዝኾነ ንኣምላኽ ወይ ከዓ ናይ ምስጋና ህይወት ክህልወና ይምረጽ። እዚ ለበዳ እዚ እንድሕሪ ርኢናዮ ብዙሕ ህይወት ህልዩ እዩ። ቁጠባውን ቀውሲ እውን ፈጢሩ እዩ። ከምዚ ኢልና ንኸይንእከብ እውን ኣኼባ ንኸይነካይድ እውን ማሕበራዊ እንታይ ምፍንታት ዝበሃል ነገር መጺኡ ንኸይንእከብ እንታይ ገይሩ? እገዳ ስዒቡ እዩ። ኣብ ፍጡር ኩሉ ማለት ዓለማዊ ጸቕጢ ፈጢሩ እዩ። ሰብ እንተ ኢዱ ዓሚኹ፣ እንተ ኢዱ ዘርጊሑ፣ ናብ ሰማይ ኣንቃዕሪሩ፣ "ኣምላኽ ገለ ግበር፣ ጣልቃ እቶ፣ ምህለላ፣ ጸሎት፣ ልመና" ዘብዝሓሉ እዋን ኢና ዘለና። እዚ እዋን እዚ ካብ ካልእ እዋን ኣዝዩ ዝተፈለየ፣ ብዙሕ ግዜ ኣብ ብዙሕ እዋናት ዝተፈላለዩ መዋእላት መጺኦም እዮም። ኣብቲ ዝተፈላለየ መዋእላት ከኣ እግዚኣብሔር ብብዙሕ መንገዲ በቲ ኣብቲ መዋእል እቲ ተዛሪቡ፣ እንተ መንፈሳዊ ምንቕቓሕ ድዩ፣ እንተ ብዝተፈላለየ ነገር፣ እንተ መንፈሳዊ ምንቕቓሕ ድዩ፣ እንተ ምህዳስ ድዩ፣ እንተ ለውጢ ድዩ፣ እንታይ ገይሩ እዩ? ተኻይዱ እዩ። እዚ እውን ንገዛእ ነብሱ ዘለና መዋእሉ፣ እዚ ሕጂ እውን ተፈጢሩ ዘሎ እውን፣ ጸቕጢ ፈጢሩ ዘሎ እውን ንገዛእ ነብሱ ሰብ ሓደ እዋን ኣምላኽ የለን ዝበሃለሉ፣ ኣብ ዝብለሉ ደረጃ ዝበጽሓሉ እዋን፣ ካብ ፍቓድ ኣምላኽ ወጻኢ ብዝኾነ መንገዲ፣ ኣምላኽ ዝጽየኖ ነገር መገዲ፣ ኣምላኽ ፎርቢድ ዝገበሮ ነገራት መገዲ፣ ከም ሓደ ዕላዊ ወይ ከዓ ሕጋዊ ወይ ከዓ ከም ሓደ ቅዱስ ወይ ከዓ ከም ሓደ ንቡር ገይሩ ዝውሰደሉ ዘለና እዋን ኢና ነይርና። እዚ ጉዳይ እዚ ግን፣ እዚ ነገር እዚ ግን፣ እዚ ክስተት እዚ ግን ንደቂ ሰባት ደው ኢሎም ርእሶም ክርእዩ፣ ክምርምሩ፣ ኣካይድኦም እውን ከመይ ከም ዘሎ ዳግም ርእይቶ ንኽገብርሉ ስለ ዝገበረ ንኣምላኽ ነመስግኖ። ኣሜን። እቲ ምህላቕ፣ እቲ ምሟት፣ እቲ ምሕዛን፣ እቲ ምሕማም ኣይንኽሕዶን ኢና። ቃል ኣምላኽ ኩሉ ነገር ሰናይ ኣይበለን። ኩሉ ነገር ግን ንሰናይ። ኩሉ ነገር ግን ንሰናይ። ንኣብነት ኣብዚ እዋን እዚ ክረአ እንከሎ፣ ሎሚ ንግሆ ክሪኦ እንከለኹ ዳርጋ 2.8 ሚልዮን እዮም በዚ ሕማም እዚ ተለኺፎም ዘለዉ። ካብዚኦም ከዓ ዳርጋ 200,000 ከዓኒ ብሞት ሓሊፎም ኣለዉ። 810 ናይዚ ዝሞቱ ኣርባዕተ ዕፅፊ ግን ሪካቨር ገይሮም ኣለዉ። ሚድያ ግን እንታይ እዩ ዘውሪ? ስለቶም ዝሓመሙን ስለቶም ዝሞቱን ደኣ እምበር ስለቶም ሪካቨር ዝገበሩ ጉዳይ ኣይኮነን። ስለዚ ብኻሊእ ወገን እውን ናይ ሚድያ ነገር ንሪኦ ዘለና ንምምራር፣ ንምጭናቕ፣ ንምፍራሕ፣ ንምርዓድ፣ ተስፋ ከም ዘየለ ጌርካ ናይ ምርኣይ ክእለቱ ኣዝዩ ኣዝዩ ዝሰርሓሉ ዘሎ ነገር እዩ። ግን ኣብዚ ውሽጢ ሕማቕ ነገር ግን ከምኡውን 810 ዝኣኽሉ ሰባት ሪካቨር ገይሮም። ስለዚ ንኣምላኽ ከነመስግኖ ንኽእል፣ ንኣምላኽ ነመስግነሉ ምኽንያት ኣለና። ቅዱስ ጽሑፍ እንድሕሪ ርኢና በብሓደ ምኽንያት ብምግባር ዋዒ ኣብ ዝፍጠረሉ፣ ዘይጥዑም ነገር፣ ዘይድለ ነገር ኣብ ዝፍጠረሉ እዋን ምኽንያት ብምግባር ብዙሓት ናይ ኣምላኽ ሰባት ንኣምላኽ ከመስገንዎ ከለዉ ብዙሕ ኣብነታት ኣለና። ነገሩ ጽቡቕ ኣይኮነን፣ ነገሩ ጥዑም ኣይኮነን፣ ዋዒ ኣለዎ፣ ስደት ኣለዎ፣ መከራ ኣለዎ። እንተኾነ ግን ሓደ ንኣምላኽ ንምምስጋን ሪዝን ወይ ከዓ ምኽንያት እውን ይኸውን እዩ። ከምኡ ዝገበሩ ኣብ ቃል ኣምላኽ ብዙሕ ተጻሒፉ ንረክብ ኢና። ንኣብነት እኳ ንሰብ ፊልጲ ሃዋርያ ጳውሎስ ከጸናንዖም እንከሎ ኣብ 4:7 ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ ደኣ እምበር ብገለ ነገር እኳ እንታይ ትግበሩ ኢልዎም? ኣይትጨነቑ። ምኽንያቱ ጭንቀት ወይ ከዓኒ እዚ ቅዛነት ዲፕሬሽን ዝበሃል ነገር ኣብ ጥዕና እውን ንገዛእ ነብሱ ኣዕናዊ ተራ ስለ ዘለዎ ኣብቲ መንፈሳዊ ከዓኒ ብዝበለጸ ከዓኒ ኣዕናዊ ተራ ስለ ዘለዎ እቲ ድሌትኩም ዘበለ ነገር ክኸውን ትደልይዎ ነገር እንታይ ኢሉ? ብጸሎትን ብልማኖን ምስናይ ምስጋና ኣብ ኣምላኽ ይፈለጥ ደኣ እምበር ብገለ ነገር እኳ ኣይትጨነቑ። ሰብ ሞያ ስነ ኣእምሮ በዚ ነገር እዚ ናይዚ ለበዳ ኣልዒሎም ዝልግስዎ ዘለዉ ምኽርታት ኣብዚ እዋን እዚ እንታይ እዩ እንድሕር ኢልና፣ ምስጋና ኣብ ከምዚ ዝኣመሰለ እዋን ኣብ ጥዕና ዓቢ ረብሓ ከም ዘለዎ። እዚኦም እዞም ሳይካትሪስት ወይ ከዓ ሳይኮሎጂስት ዝበሃሉ ብዝገበርዎ መጽናዕቲ ኣብ ከምዚ ዓይነት ጽንኩር እዋን፣ ዋዒ እዋን፣ the only ብጥዕና፣ ብሰላም፣ ብተስፋ ክትነብር ትኽእል ኣብቲ ጭንቀት ብምንባር ዘይኮነስ ኣብቲ ጭንቀት ኮይንካ ወይ ከዓ ኣብቲ ራዕዲ ዝፈጠሮ ፓኒክ ዝፈጠሮ ነገር ኮይንካሲ ንኣምላኽ ምምስጋን፣ ናይ ምስጋና ህይወት ምህላው፣ ዋላ እኳ ኣምላኽ ተዘይበሉ እሶ ግን ግራቲቱድ ዝኾነ ምስጋና ዝበሃል ነገር፣ ተመስገን ዝብል ነገር እንድሕር ሃሊካሲ ኣብ ጥዕና እውን ኣስተዋፅኦ ኣለዎ። ብጥዕና እንድሕር ሃሊካ ከዓኒ ኩሉ ግዜ ናይ ምሕሳብ ተስፋ ናይ ምግባር ዕድላት ኣዝዩ ሰፊሕ እዩ። መጽሓፍ ቅዱስ እንድሕሪ ርኢናዮ ኣብ ግዜ ዋዒ ማለት ኣብ ግዜ ጽንኩር ኩነታት ሰባት ኣብነት ዝኾኑና ብዙሓት ንኣምላኽ ዘመስገኑ ኣለዉ። ከመስግኑ እንከለዉ ኣምላኽ ካብቲ ዘለዎ ኩነታት ከውጽኦም ድዩ ኣይከውጽኦምን ዋላ ሓንቲ ነገር ዘረጋግጽዎ ነገር የብሎም። ወይ ኣምላኽ በቲ ዋዒ ሓሊፎም ብኡ ክሕምሸሹ ድዮም፣ ብኡ ማለት ከይወጹ ክተርፉ ድዮም፣ ዝፈልጥዎ ነገር የብሎም። ግን እንታይ ይገብሩ ነይሮም? ንኣምላኽ ግን ኣብቲ ኩነታት ኮይኖም የመስግንዎ ነይሮም። ናይ ሎሚ ክርስትና ብዙሕ ግዜ እንታይ ይርኢ፣ እንታይ ንገብር? እቲ ነገር ንኸይመጽኣና፣ እቲ ነገር ንኸይበጽሓና፣ እቲ ነገር ኣባና ንኸይከውን እንታይ ንገብር? ጥቕሲ ነምጽእ። ጥቕሲ ኣምጺእና እንታይ ንገብራ? በታ ጥቕሲ እታ ነገር ንዓና ከም ዘይትምልከተና፣ ኣባና ክትበጽሕ ከም ዘይትኽእል ብዝከኣለና መጠን ኢና ንጽዕር። ብፍላይ እዚ ለበዳ ቫይረስ ምስ መጸ ብዙሓት ርእየ ኣለኹ ኣብ ደገ ልዳታት፣ ኣብዚ ኣፍ ደገ፣ ደም ተለኽዩ ናባኻ ኣይበጽሕን እዩ ዝብል ጽሑፍ ብዙሕ፣ ብዙሕ ርእየ። ቃል ኣምላኽ ግን እንታይ፣ ንዓይ ግን እንታይ ዝርዳእኒ፣ ጎይታ ባዕሉ ኢሉ፣ ኣብ ዓለም ከለኹም እንታይ ኣለኩም? ነቲ ኣብ ዓለም ክበጽሕ ዝኽእል ነገር ንዓና እውን ክበጽሓና ከም ዝኽእል። ንዓና ግን ካብቲ ካልእ ፍሉይ ዝገብረና ነገር ግን እንታይ እዩ? እቲ ነገር በጺሕና ክነሱ ግናኸ ዘለኣለማዊ ዝኾነ ኣምላኽ፣ ኣነ ፈዋሲኻ እየ ዝበለ ኣምላኽ፣ ኩሉ ዝኽእል ኣምላኽ ምሳይ ከም ዘሎ ጥራይ። ብኡ ከውጽኣኒ ድዩ፣ ካብኡ ከውጽኣኒ ድዩ፣ ወይ ብኡ ገይሩ ናብ ዝሓሸ ናብኡ ክወስደኒ ናቱ ጉዳይ እዩ። ቃል ኣምላኽ ከምዚኦም ዓይነት ዝኣመሰሉ ሰብ እዩ ዘርእየና። ኣብ ዕብራውያን 12፣ 11 ከይድና እንድሕር ርኢና፣ ስለቶም ጀጋኑ ክዛረብ እንከሎ፣ ናይ እምነት ጀጋኑ ዝበሃል እንታይ እዩ ገይሩ? ክድምድም እንከሎ ስለ ዮሴፍ፣ ስለ ገለ፣ ስለ ያዕቆብ፣ ስለ ኣብርሃም፣ ስለ ሙሴ ምስ ተዛረበ፣ እንታይ ይብል ኣብኡሲ ዝረኸብክዎ? ገሊኦም ኢሉ ንሓይሊ ሓዊ ኣጥፊኦም፣ ካብ ስሕለት ሴፍ ድሒኖም፣ ካብ ድኻም በርቲዖም፣ ኣብ ውግእ ሓይሎም፣ ገሊኦም ከኣ ብዳርባ እምኒ ተቐቲሎም፣ ተመጊዞም፣ ሓሳረ መከራ ከኣ ጸጊቦም ወዘተ ዝብል ንርኢ። እዚኦም ኩሎም ኣብ ህይወቶም ዋዒ ምስ መጸ፣ ዋዒ ምስ መጸ ንኣምላኽ ግን እንታይ ዝገበሩ? ንኣምላኽ ዝተኣመንዎ፣ ንኣምላኽ ዘመስገንዎ፣ ኣምላኽ ከኣ ዲል ዝሃቦም ወይ ከኣኒ ዓወት ዝሃቦም፣ ሰባት እዩ መጽሓፍ ቅዱስ፣ ዘርዚርልና ወይ ከኣኒ ተሰኒድልና እንረኽቦ። ሎሚ እውን ንኣምላኽ ነመስግኖ። ከም ማሕበር ከማን እኳ ኣብ ማእከልና ብኸምዚ ነገር እዚ ዝበጽሖ ሰብ የለን። ግን እንተመጸኸ፣ እንተኾነኸ፣ እንታይ እዩ ምላሽና? ክንጥንቀቕ ይግብኣና እዩ። ኩሉ እተዋህበና፣ በዚ ናይዚ መንግስቲ፣ መምርሒ ክንሕልዎ ይግብኣና እዩ። መጽሓፍ ቅዱስ እውን ይድግፈና እዩ። ግን ምስዚ ኩሉ ሓሊፉ እንተመጸኸ፣ ኣብ ምንታይ ኢና ክንኣቱ? ኣብ ጭንቀት ዲና ክንኣቱ? ኣብ ቅዛነት ዲና ክንኣቱ? ኣብ ፍርሒ ዲና ክንኣቱ? ወይስ እንታይ ሓጢኣተይ፣ እንታይ በደለይ ዲና ክንብል? ወይስ እግዚኣብሔር ይመስገን? ነዚ ኣብነት ዝኾኑና ሰለስተ ሰባት ካብ መጽሓፍ ቅዱስ ክንርኢ ይፈቱ። ሓደ ዳዊት እዩ። ናይ ዳዊት ህይወት ኣብ ቀዳማይ ሳሙኤል ምዕራፍ 23 24 ድሕሪ ከይድና፣ ካልኣይ ሳሙኤል ከዓኒ ምዕራፍ 18 ከባቢ እንድሕር ከይድና፣ ጉዕዞ ንግስነት ዳዊት ለማጽ ጉዕዞ ኣይነበረን። ስሙዝ ኣይነበረን። ቀሊል ኣይነበረን። ብዙሕ ብድሆታት ነይርዎ፣ ብዙሕ ዋዒ ነይርዎ፣ ብዙሕ ጸቕጥታት ነይርዎ። ኣብ ህይወቱ ንኸየመስግን ዝገብሩ ምረት መርዚ ንኸሕድር፣ ንኸፍሪ፣ ፕሮዳክት ፕሮዲስ ንኽገብር ዝገብሩ ክስተታት ዝመልኦ እዩ ነይሩ። ብሳኦል ተሃዲኑ፣ ዝፈትዎ ዓርኩ ስኢኑ፣ ወዱ ሞይቱ፣ ካሊእ ወዱ እውን ኣብ ልዕሊ መንግስቱ ዓሚፁ። ብዙሕ ነገር ኣሎ ናይ ዳዊት ህይወት። ስለዚ ምኽንያት ነይርዎ ንኸየመስግን፣ ምኽንያት ነይርዎ ኣብ ክንዲ ናይ ምስጋና ፍረ ናይ መርዛም ዝኾነ ፍረ ንኸፍሪ። ግን ካብቲ ሓደ ዝበልዖ ግን እንታይ ነይርዎ? ናይ ምምስጋን ህይወት ነይርዎ። ኣምላኽ ናይ ምምላኽ ህይወት ነይርዎ። ከም ኩልና ሰብ ድኹም ከም ዝነበረ፣ ይወድቕ ይትስእ፣ ምስ ኣምላኽ ዝነበሮ ፐርሰናል ህይወት ከም ዝነበሮ ንርኢ ኢና። ግን ብኻሊእ ሳይድ ግን ካብ ካሊእ ነገር ዝመጽእ ግን ብዙሕ ተጻብኦታት ወይ ከዓ ጸቕጥታት ዝነበሮ ሰብ እዩ ነይሩ። ምስዚ ኩሉ ግን የመስግን ነይሩ። ንሳኦል ሓደ ግዜ እቶም ምስኡ ዝነበሩ ባሮቱ፣ "ሎሚ እግዚኣብሔር ኣብ ኢድካ ሂብካ እዩ፣ ቅተሎ" ምስ በልዎ፣ "ኣብ ቅቡእ እግዚኣብሔር ኢደይ ኣይዝርግሕን እየ" ዝበለ ሰብ እዩ። ሓደ ኣብነት እዩ እዚ። መርዚ እንተዝነብሮ ነይሩ፣ ቅርሕንቲ ዝመልኦ ህይወት እንተዝነብሮ ነይሩ፣ ምገበሮ ነይሩ። ኣምላኽ ከኣ ንገዛእ ነብሱ ይባልሆ ነይሩ። ክወስድ ክደሊ እንከሎ እኳ ንገዛእ ነብሱ ልቡ መንፈስ ኣምላኽ ይወቕዖ እሞ ምልስ ይብል ነይሩ። ከምኡ ዘይምግባሩ ከማንሲ ንኣምላኽ ኣዝዩ የመስግኖ ነይሩ። ኣቢጋይል ንገዛእ ነብሳ ንሰብኣያ ክቐትሎ ኢሉ ክብገስ እንከሎ ኣብ መገዲ ጸኒሓ ደው ምስ ኣበለቶ፣ ካብቲ ዝበሎ ነገር ሓደ እንታይ ነይሩ? "ጽባሕ ንግሆ ንስኻ ንጉስ እስራኤል ትኸውንሲ ከምዚ ዓይነት ነገር እዚ ምግባርካስ ጽቡቕ ኣይኮነን" ምስ በለቶ፣ በቲ ንሳ ዝሃበቶ ምኽሪ ተባሪኹ ደስ ኢልዎ፣ ነቲ ነገር ካብ ምግባር ተቖጢቡ ንዓኻ ኣመስጊንዋ። ስለዚ ምረቱ ዝበተነሉ፣ ምረቱ ዘቕለለሉ፣ ክፉእ ንኸይገብር፣ እቲ ኣምላኽ ን40 ዓመት ንግስነቱ ዝሸሞ ንኽበጽሕ ምስጋና እንታይ ገይርዎ? ረዲእዎ። ንሕና እውን ከምኡ ይመስለኒ። ብዙሕ ሓላፍነት ኣለና። ብዙሕ ዝጽበየና ነገር ኣሎ። ኣብ ቤትና፣ ኣብዛ ሃገር እዚኣ፣ ኣብ ቤት ኣምላኽ ክንበጽሖ፣ እቲ ኣምላኽ ዝመደቦ ነገር ክንፍጽም፣ ናይ ምስጋና ህይወት ኣብዚ ኩነት እዚ ከነማዕብል ኣምላኽ ይርዳኣና። ካሊእ እዮብ እዩ። ናይ እዮብ ህይወት ኣብ ምዕራፍ 1ን 2ን ከይድና እንድሕር ርኢናዮ፣ ብድንገት ካብ ከመይ ዝበለ ምቁር ህይወት፣ ኮምፎርት ዞን ዝነበሮ፣ ናብ መጭጓር ወይ ከዓ መጺጽ ህይወት ተለወጠሉ እዩ። ደቁ ስኢኑ፣ ንብረቱ በሪሱ፣ መንፈሳውን ስጋውን ስነ ኣእምሮኣውን ብርሰት ኣስዒቡሉ። ኣምላኽ ብዝሃቦ ፍቓድ ሰይጣን ብዘለዎ ሓይሊ ኣጸቢቑ እንታይ ገይርዎ? ወቒዕዎ። ኩሉ ብድንገት ካብ ከመይ ዝበለ ምቁር ህይወት ምስ ቤተሰብ ግዜ ዝነበሮ ሰብ እዩ። እዚ ኩሉ እንታይ ገይርዎ? ስኢንዎ። ምላሹ ግን እንታይ ነይሩ? ኣምላኽ ሃበ፣ ኣምላኽ ከኣ፣ ሽም እግዚኣብሔር ኣምላኽ ይባረኽ። ኣብ ምድሪ ተደፊኡ ተሰገደ። በዚ ኩሉ እዮብ ኣይበደለን፣ ንኣምላኽ እውን እንታይ ኣይገበሮን ይብል? ኣይነቐፎን። ኣይነቐፎን። ብብዙሕ መንገዲ ንኣምላኽ ንነቕፎ ኢና። ሓደ ነገር ክበጽሓና እንከሎ፣ ግዲ ዘይብሉ፣ ብንእሽተይ ብዝገበርኳ ነገር ከምዚ ገይሩ መቕጻዕቲ ወሪድለይ፣ መቕጻዕቲ ኣብጺሕለይ፣ ምክንዋን ኣቢኒ፣ ምስላጥ ኣቢኒ እንብሎ ብዙሕ ሚኒን እንብለሉ ነገር ንገዛእ ነብሱ ንእግዚኣብሔር ምንቃፍ እዩ። እዮብ ግን እዚ ኩሉ ስኢኑ ተደፊኡ ሰጊዱ ኣብ ኣምላኽ ኣይበደለን። ንኣምላኽ ከኣ እንታይ ኣይገበረን? ግን ንኣምላኽ እንታይ ገይሩ? ነቲ ኩሉ ዝወረዶ ነገር ብምስጋና ደምዲምዎ። መጨረሽኡ ከኣ እግዚኣብሔር ከኣ ነቲ መጨረሻ ምዕራፍ ክኽሕሶ ከሎ ከኣ ንርኢ ኢና። ምስ ግዜ ኣንጻር ካሊእ ነዚ ዘለናዮ ኣብነት ዝኾነና ንኣምላኽ ነመስግነሉ። ኣብ ግብሪ ሃዋርያት 16 ካብ 19 ስጋዕ 25 ዘሎ ናይ ጳውሎስን ናይ ሲላስን ጉዳይ እዩ። በደል ዘይብሎም ክነሶም ግና ዘይፍትሓዊ ዝኾነ መውቃዕትን ማእሰርትን ዝበጽሖም ሰባት እዮም፣ ወይ ከኣ ኣሕሊፎም ዝተዋህቡ እዮም። ታሪኽ ከይድና እንድሕር ኣንቢብና ምንም ዝገበርዎ ነገር የለን። ኣብታ ከተማ ወንጌል ክርስቶስ ስለ ዝሰበኹ ጥራይ። ግን እንታይ ኮይኖም? ዘይፍትሓዊ ዝኾነ መውቃዕቲ ወይ ከዓ ንማእሰርቲ በፂሕዎ። ነቲ ዘይፍትሓውነት ሎሚ ኣብዚ እዋን እዚ እንሪኦ ነገር ዘይፍትሓውነት እንድሕር በፂሕና ብዙሕ ነገር ኢና ንገብር። ሰልፍ ዲፈንስ ዝበሃል ነገር ንገብር ኢና። ቲክ ታክ ዝበሃል ነገር ነርኢ ኢና። ውፅኢቱ እንታይ እዩ? ጽልኢ ምፍጣር እዩ። ውጽኢቱ ዋላ ሓንቲ ኣወንታዊ ዝኾነ ረብሓ ይብሉን። ጳውሎስን ሲላስን ግን ኣብቲ እንድሕር ርኢናዮ ግን እንታይ ገይሮም ኣብኡ? ብዜማ ንኣምላኽ ምስ ኣመስገኑ ይብል። እንታይ ኮይንዎ? መቑሕ እሱራት ኩሉ ተፈቲሑ። ኣነስ ኣይኮነን ዝገርመኒ ካብ ኩሉ። ንሳቶም በቲ ዝወረዶም ምረት ስለ ዘይምንባሮም፣ ንኣምላኽ ግን ብዜማ ምምስጋኖም ሓደ ነገር ተኸሲቱ፣ ሓደ ነገር ተኸናዊኑ። እቲ ሚእቲ ሓለቓ ምስ ቤተሰቡ እንታይ ኮይኑ? ነፍሳት ነጻ ወጺአን። ንዘለኣለም ካብ መንግስቲ ሰይጣን ናብ መንግስቲ ኣምላኽ ፈሊሰን። ኣብቲ ኩነታቶም ምረት ስለ ዘይነበሮም፣ ንኣምላኽ ስለ ዘይነቐፍዎ፣ እንታይ ደኣ ስለ ዝገበሩ? ንኣምላኽ ስለ ዘመስገኑ። ሎሚ ካብዚ ለበዳ እንታይ ንርኢ? ነመስግኖ ነገር እንታይ ረኺብና? ከም ተራ ሰብ እንድሕር ርኢናዮ፣ ከምቲ ዓንተወይ ዝበልክዎ ናይ ሚድያ ናይቶም ተለኽፉን ናይቶም ድሞቱን ጥራይ ኢና ክንሓስብ። ወይ ከዓ ክንሪኦ ንኽእል። ስለቶም ሪካቨር ዝገብሩ ዘለዉ ነገር ብዙሕ ክረኣየና ስለ ዘይክእል ንኣምላኽ ከነመስግን ኣይንኽእልን ኢና። ብመንፈሳዊ ኣጠማምታ ዓሙቕ ኣቢልና እንድሕር ርኢናዮ ግን ንኣምላኽ ነመስግነሉ ወይ ከዓ ምስጋና ነዕርገሉ ብዙሕ ኣለና። ብዙሕ ኣለና። ምኽንያቱ ብዙሕ ኣለና። ሰለስተ ነገር ኣብ ዓለምን ኣብ ቤተ ክርስቲያንን ኣብ ቤተሰብን ክጠቅስ እየ እሞ ነመስግነሉ፣ ካብኡ ክውድእ እየ። እዚ ጃስት ከም መበራበሪ፣ ነፍሲ ወከፍና ከዓኒ፣ በዚ መሰረት እስኪ ኣብ ዓለም፣ ኣብ ቤተ ክርስቲያን፣ ኣብ ቤተሰብ በዚ ነገር ዝመጸ ነገር እንታይ ጽቡቕ ኣሎ፣ እንታይ ጽቡቕ ተራእዩ፣ እንታይ ንኣምላኽ ምስጋና ዘዕርገሉ ኣለኒ ኢልና ንኽንርኢ መበራበሪ ኮነና ኢለ ይሓስብ። ኣብ ዓለም ብህልውና ኣምላኽ ዘይኣምኑ፣ ብፍላይ ከኣ ከም ሓካይም፣ እዚ ሕማም እዚ ካብ ዓቕሞም ንላዕሊ እዩ፣ ወይ ከኣ ዓቕሞም ድርት ምዃኑ ኣስተብሂሎም። ኣስተብሂሎም ጥራይ ዘይኮኑ ከኣ ህልውና ኣምላኽ ክቕበሉ ክኢሎም። እዚኣ ኢድ ኣምላኽ ጥራይ እያ ተድልያ። እተን ናይ መጀመርያ ነገር ከማን ዝወሰድወን WHO እዚኤን ክግበራ ኣለወን ዝበልወን ነገር ከማንሲ መጽሓፍ ቅዱሳዊ ቤዝ ዝገበራ እየን። ክትፍለ ኣለካ። ኢድካ ክትሕጸብ ኣለካ። ሶሻል ዲስታንስ ዝበሃል ነገር ዘምጽኦን ነገር ካብ መጽሓፍ ቅዱስ መሰረት ዝገበራ ነገራት እዩ። ነዚኤን ተኸተሉ እዮም። እዚኤን እተን ፕሮሲጀር እየን። በዚኤን ድሕር ሓሊኹም እዚ ሕማም እዚ ኣይክልኽፈኩም። ስለዚ ብህልውና ኣምላኽ ዘይኣምኑ እዚ ሕማም እዚ ካብ ዓቕሞም ወይ ከዓ ዓቕሞም ድሩት ምዃኑ ኣስተብሂሎም ህልውና ኣምላኽ ክቕበሉ ክኢሎም። እዚ ሓደ ንኣምላኽ ነመስግነሉ ጉዳይ እዩ። ወይ ከዓ ካብዚ ዘሎ ኩነት ዝተረኽበ ኣወንታዊ ውጽኢት እዩ። ካሊእ እተን ሓያላት ኢና ኢለን ዝኣምና ሃገራት ኮነ ወይ ከዓ ውልቀ ሰባት ኩሉ ትምክሕቶም ከንቱ ምዃኑ ተገንዚቦም። መጽሓፍ ቅዱስ እንታይ ይብል? ጠቢብ ብጥበቡ፣ ሃብታም ብሃብቱ፣ ሓያል ብሓይሉ እንታይ ይግበር? ኣይመካሕ። እቲ እግዚኣብሔር መን ይመካሕ? እቲ ዝምካሕ ብመን ይመካሕ? እግዚኣብሔር ይመካሕ። ኣብዚ ዓይነት ድምዳሜ እዮም በጺሖም። እተን ሓያላት ኢና ዝብላ ሃገራት ወይ ከዓ ውልቀ ሰባት ትምክሕቶም ከንቱ ምዃኑ፣ ዜሮ ምዃኑ። It's good news። እዚ ብዓለም ኣክል ኣብ ቤተ ክርስቲያን ኣመንቲ ህይወቶም ብጎደና ጽድቅን ቅድስናን ምህላዋ ርግእ ኢሎም ክምርምሩ ወይ ከዓ ክንምርምር ሃዋህው ፈጢሩ። ማለት ብዙሕ ኢና ኣብታ ጸባብ ዲና ዘለና፣ ኣብታ ገፋሕ ዲና ዘለና፣ በየን ኢና ንጓዓዝ ዘለና፣ ከመይ ኢና ኣብ ሰሙን ሓደ መዓልቲ ወይ ከዓኒ ኣብ መንፈሳዊ፣ ኣብ ናይ ጾም ጸሎት፣ ኣብ ናይ ጸሎት ፕሮግራም፣ ኣብ ናይ ባይብል ስታዲ ፕሮግራም፣ ኣብ ናይ ሰንበት ፕሮግራም ክኸውን ከሎ ክርስትያናት ወይ ከዓ መንፈሳውያን ካብ ወጻኢ ከዓኒ እዚ ኩነት እዚ ኣበየናይ ጎደና ከም ዘለና ርግእ ኢልና ንኽንምርምር ሃዋህው እውን ፈጢሩ። ናይ ጸሎት ህይወት ዝጠፍአ፣ መጽሓፍ ቅዱስ ካብ ዘይንበብ ኣዋርሕ ዘሕለፈ ኣማኒ ህድእ ኢሉ ክጽልን ከንብብን ባይታ ፈጢሩ። ኣነ ንኣምላኽ ኣመስግኖ። ብዙሕ ግዜ ምስቲ ናይ ስራሕ ባህሪ ኣብ ታክሲ ኢና ነንብብ። ሕጂ እቲ ናይ ታክሲ ነገር ከኣ ሓደ ሓደ ግዜ፣ ደሓን እዩ ዝሕል ኢሉ ኣሎ፣ ሓደ ምዕራፍ፣ ክልተ ምዕራፍ፣ ሰለስተ ምዕራፍ ከንብብ እዮም ዝበልካሉ ግዜ፣ ሓንቲ ፓራግራፍ፣ ሓንቲ ኣሽሙ ከየንበብካ ከለኻ ሰብ መጺኡ ይኣቱ። ትገድፋ። ደሓር ከኣ ክትቅጽላ ትሓስብ፣ ትገድፋ። ሕጂ ግን እዚ ዘለናዮ ኩነታት ግን ኣትሊስት ተን ከንብበን እየ ዝብለን ነገራት ከማን እኳ ከንብበን ብዘይ ምቁራጽ ክኢለ። እዚ ሃዋህው ስለ ዝፈጠረ ንኣምላኽ ኣነ ኣዝየ የመስግኖ። ሓደ ሰብ እንታይ ኢሉ ከም ግጥሚ ገይሩ ተበላይ፣ "ኮሮና፣ ኮሮና፣ ቁሩብ ጽንሕልና፣ የዕሪኺ ኣይትጉድእና፣ ልብና ናብ ቤት ኣምላኽ ክሳዕ ዝምለስ" ኢሉ። ብዙሕ ኣይትጉድእና፣ ቁሩብ ጽንሕልና፣ ብዙሕ ኣይትጉድእና፣ ምኽንያቱ ጥቕሚ ስለ ዝረኣየላ እዩ። ቁሩብ ጽንሕልና፣ ብዙሕ ግን የዕሪኺ ግን ኣይትጉድእና፣ ልብና ናብ ቤት ኣምላኽና ክሳዕ ዝምለስ ኢሉ። ስለዚ ኣብ ንገዛ ነብሱ ኣብ ቤተ ክርስቲያን እውን ኣብ ኣመንቲ ህይወት እውን ዓቢ ኣስተዋጽኦ ዝገበረ ጉዳይ ስለ ዝኾነ፣ ስለዚ ንኣምላኽ መመስገንቲ ክንከውን ወይ ከነመስግኖ ይግብኣና። እቲ ካልእ ኣብ ቤተሰብ እዩ። ኣብ ቤተሰብ እውን ክንሪኦ እንከለና ንኣምላኽ ነመስግነሉ በዚ ኩነት እዚ፣ ካብ ዝረእኽዎ ክልተ ዓበይቲ ነጥብታት ኣለዋኒ። ኣብ ዘለናዮ ምዕራባዊ ዓለም ቢዚ ንኾነሉ ግዜ፣ ካብ ገዛ ኣብ ደገ ብዙሕ ግዜ ነሕልፈሉ ግዜ ክንዝክር እንከለና፣ ከም ቤተሰብ ሓቢርና ክንምሳሕ፣ ሓቢርና ክንድረር፣ ናይ ስድራ ቤት ግዜ ክህልወና ተኻኢሉ። ቅድሚ ወርሒ ወይ ገለ ኣዋርሕ እዚ ነገር እዚ ኣይሕሰብን እዩ ነይሩ። ብፍላይ ከማን ክትምሳሕ። ሕጂ ኣነ ኣብ ገዛ ኮፍ ኢለ መብዛሕትኡ ግዜ ለርኒንግ ናትኩም እዮም ዘለዉ ቆልዑት ንምሳሕ፣ ናይ ምሳሕ ግዜ ይህልወና። እታ ክሽነ ግን ትጸበና እያ። ግን ሓደ ጽቡቕ ነገር ፈጢሩ። ቀደምሲ ኣብ ሜድያ ኤርትራ እንታይ ይበሃል ነይሩ ኢሎሞ፣ ሜድያ ኤርትራስ ሓደ ውድብ ደኣ እምበር ክልተ ውድብ ክጸውር ኣይከኣልን እዩ ዝብል እምንቶ ነይሩ። ሕጂ እንታይ ክገብሩ ነይሮም? እቲ ሓደ ውድብ ክወጽእ ነይርዎ። ሕጂ በዚ ናይ ኮሮና ዝተላዕለ እንታይ ክብሉ ሰሚዐሲ፣ ክሽነሲ ክልተ ሰብ ክጸውር ኣይክእልን፣ ሰብኣይን ሰበይትን ክጸውር ኣይከኣለን ዝብል ነገር ኣምጺኦም። ግን ብፍቕሪ እንታይ ክገብር ይኽእል እዩ? ይጸውር። ናይ ቤተሰብ ግዜ ስለ ዝኾነ፣ ናይ ቤተሰብ እዋን ስለ ዝኾነ፣ ክትጸዋወር ትኽእል ኢኻ። እዚ ኩነት እዚ ስለ እተፈጥረልና ንኣምላኽ ከነመስግኖ ይግብኣና። ካሊእ ናይ ሸበድበድ፣ ናይ ጉያ ህይወት እውን መዓልታዊ ናብራና ዝነበረ ኣብ ገዛ ኮፍ ኢልካ ብዘለካ ይኣኽለኒ ኢልካ ምንባር እውን ከም ዝከኣል እውን ሓደ ክውሰጠና ዝገበረ ኩነት እዩ። ድሌታትና ብዙሕ እዩ፣ ኣይውዳእን እዩ። ንዕኡ ከነማልእ ከኣ ኣፍ ደገ ኩሉ ግዜ ክፉት ስለ ዝነበረ ከኣ ጉያ ኣሎ፣ ሸበድበድ ኣሎ። ሕጂ ግን እዚ ኩነታት እዚ ክመጽእ እንከሎ ግን ክትሪኦ እንከለኻ፣ ዋላ እቶም ገሊኦም ዘድልዩኻ ነገር፣ ኤክስትራ ነገርሲ ኣድላይነት ዘይብሎም ነገር እዩ። ንዓኣቶም ገንዲስካ፣ ንዓኣቶም ካብ ባጀትካ ኣውጺእካ እውንሲ ብዙሕ ናይ ዕረፍቲ ነገር ግዜ ክትከስብ ወይ ከዓ ክትረብሕ ከም እትኽእል ዝምህር እዋን እዩ። ምኽንያቱ ኤክስትራቫጋንሳ እናነበርና ኢና ንነብር ብዙሕ ግዜ። ዓለም ብሓፈሽኡ ካብዚ ነገር እዚ ትመሃሮ ነገር እንታይ እዩ እንድሕር ኢልና፣ ድሕሪ ኮሮና፣ ኮሮና ምስ ሓለፈ፣ እዚ ህመት እዚ ምስ ሓለፈ፣ ብመጠኑ ምንባር፣ ብመጠኑ ምንባር ከም ዝከኣል። እቲ ቅድሚ እዚ ኮሮና ዝነበረ ላይፍ ስታይል ቅጥዒ ዘይብሉ፣ መወዳእታ ድሌታት ዘይብሉ ናይ ድሌታት መወዳእታ ዘይብሉ ህይወት ከም ዝነበረ። ሕጂ ግን ድሕሪ እዚ ግን ብውሑድ ነገር፣ ብቁጡብ ነገር፣ ኣዝዮም ኣድለይቲ ኣብ ዝኾነ ነገር፣ ዋላ እውን እንድሕር ርኢና ሕጂ ኢሰንሻል ናን ኢሰንሻል ዝበሃል ናይ ስራሕ ዕድላት ኣሎ። ብኸምኡ ዓይነት መገዲ እዩ ሰብ ክነብር ዝኽእል ዝብል እምነት ኣለኒ። ገፋሕፋሕ ዝጸበሉ መድረኽ እዩ ክፍጠር። ኩሉ ተመራቒሑ፣ ኩሉ ናይ ምንባር ዕድል ማዕረ ዝረኽበሉ ባይታ እዩ ክፍጠር ኢለ ዝብል እምነት ኣለኒ። ነዚ ነመስግነሉ ብዙሕ ነገር ከም ዘለና ክንርዳእ ይግባእ። መጨረሻ፣ እዚ ኩሉ በዚ ኩነት እዚ ኣሉታዊ ጥራይ ዘይኮነስ፣ ከምኡ እውን ጽቡቕ ወይ ከዓ ኣውንታዊ ዝኾነ ጥቕምታት ዝተረኽበሉ ህመት ስለ ዝኾነ፣ ኣጸቢቕና ከነስተብህለሉ ይግብኣና። ከምቲ ኣምላኽ ንደቂ እስራኤል ክሕንግዱ ከለዉ፣ ኣምላኽ ነቲ መከራ ናብኡ ንኽምለሱ፣ ኣእዛኖም ንምኽፋት፣ ልቦም ንምስባር ዝጥቀመሉ ዝነበረ ጌርና ክንሪኦ ኣምላኽ ይፈቱ። ከም ዳዊት፣ ስለዚ ኩነታት እዚ ክንሓስብ እንከለና፣ በዚ ዝተፈጥረ ኩነታት ከኣኒ ጽቡቕ ነገራት ንቤተ ክርስቲያን፣ ንዓለም፣ ንቤተሰብ፣ ብሓፈሽኡ ከኣ ናይ ዓለም ነገራት ከነስተብህል እንከለና፣ ዘምጽኦ ለውጢ፣ ዘሕደሮ ጽልዋ ኣወንታዊ፣ ነቲ ኣሉታዊ ከይከሓድና ማለት እዩ። እቲ ፖዚቲቭ ኣውትካም ዝኾነ ነገር ንመጻኢ ብውልቂ፣ ከም ሕብረተሰብ ደረጃ፣ ከም ማሕበር ደረጃ፣ ብዓለም ደረጃ ፈጢርዎ ዘሎ ሰናይ ዝኾነ ውጽኢት፣ ሽም እግዚኣብሔር ካብ ምብራቕ ጸሓይ እስካዕ ምዕራብ ጸሓይ ይባረኽ ክንብል ይግብኣና። እቲ ዕለት ዕለት ጾርና ዝጸውር ኣምላኽ ሽሙ፣ ሽምካ ይመስገን ክንብል ይግብኣና። ምኽንያቱ ርእስና ንኽንርኢ፣ መገድና ንኽንርኢ፣ ኣተሓሳስባና ንኽንርኢ፣ ናብራና ንኽንቅይር፣ ንኽንቅይድ ብዙሕ ዝኾነ ኣወንታዊ ውጽኢት ስለ ዘለዎ፣ ስለዚ ንኣምላኽ ከነመስግን ይግብኣና። ከምቲ ሃዋርያ ጳውሎስ ዝበሎ፣ መማሰውቲ ንኹን። ንኣምላኽ ነመስግን ንኹን። በዚ ኩነታት እዚ ንኣምላኽ ንነቅፍ ወይ ከኣ ምረት ዝተመላእና ክንከውን ኣምላኽ ኣይፈቱን እዩ። ብዙሕ ጽቡቕ ነገር ኣለዎ። ኣምላኽ ካብ ዝባላዕ ዝብላዕ ዘውጽእ ኣምላኽ እዩ። ካብ ዕረ መሪር ከውጽእ ዝኽእል ኣምላኽ ኢና ነምልኽ። እዚ ተረዲእና ንኣምላኽ ከነመስግን ይግብኣና። ርእስና ነድንን ንጸሊ። ዘላለማዊ ቅዱስ ኣምላኽና፣ ሃለሉያ። እወ፣ ቃልካ መማሰውቲ ኩኑ፣ ኣመስገንቲ ኩኑ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ፣ ብኹሉ ኣመስግኑ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ብኣምላኽ ይፈለጥ እምበር፣ ብገለ እኳ ኣይትጨነቑ። ብርግጽ ከምዚ ሓውና ክብለና ዝጸንሐ እግዚኣብሔር፣ ነመስግነካ ኣሎና፣ ነምልኸካ ኣሎና፣ ልዕል ነብለካ ኣሎና። ኣምላኽ ኢኻ፣ ክስገደልካ ይግብኦ። ኣምላኽ ኢኻ፣ ክንእዘዘካ ይግብኣና። ኣምላኽ ኢኻ፣ ጻድቕ ድማ ኢኻ እሞ፣ ብዝገበርካዮ ኩሉ እግዚኣብሔር ጻድቕ ኣምላኽ ስለ ዝኾንካ ነመስግነካ ኣሎና። ነፍሲ ወከፍ ፋሚሊ፣ ነፍሲ ወከፍ ሰብ በዛ ሰዓት እዚኣ እግዚኣብሔር ኣብ ውሽጡ ናይ ምስጋና መንፈስ ክኩዖ፣ ብምስጋና ክትንስእ፣ ብምስጋና እልል ክብል እጽሊ ኣለኹ። ኣቦይ፣ ተጋጊኻ ኣይትፈልጥን ኢኻ። ፍጹም፣ ፍጹም ኣምላኽ ኢኻ። ስለዚ እግዚኣብሔር ኣብ ዙርያና ዘሎ ሰናይ ነገር ክንርኢ ኣዒንትና ክትከፍተልና ንጽሊ ኣሎና። ኣብ ዙርያና ዘሎ ማይ ክንርኢ እስኻ እግዚኣብሔር ንነገር ኩሉ ዘዝሕል መንፈስካ ከም ዘሎ ፈሊጥና እግዚኣብሔር ናባኻ ነንመዓልቱ ክንጥምት እስኻ ክረድኣና ንጽሊ ኣሎና። ኣዒንቲ እግዚኣብሔር ናብ ጻድቃን እየን፣ ንኣውያቶም ድማ ይሰምዑ እዩ ተባሂሉ ተጻሒፉ ኣሎ እሞ እግዚኣብሔር ፍርሂ ዘበለ ብኢየሱስ ክርስቶስ ሽም ይቦንቆስ። ህዝብኻ ግን ብትብዓት ኣብዚ ዘበን እዚ ይመላለስ። ህዝብኻ ግን እግዚኣብሔር ህያው ኣምላኽ እዩ። ኣብ ዘበን እዚ ንዓይ ክረድኣኒ ኢሉ እግዚኣብሔር እታ እንኮ ተድልዮ ናባኻ ምጥማት እያ እሞ ብኢየሱስ ክርስቶስ ሽም ናባኻ ምጥማት ክኸውን እጽሊ ኣለኹ። እግዚኣብሔር ኣምላኽ ንሓውና ኣብርሃም እዚ ክርኢ ጸጋ ስለ ዘብዛሕካሉ ነመስግነካ ኣሎና። ኣብ ኩሉ ነገራት እግዚኣብሔር ክትምስገን ዝግባኣካ ኣምላኽ ምዃንካ ክንርኢ እቲ ዘመስግነኒ ተባሂሉ ኣሎ ተጻሒፉ ኣሎ እሞ እግዚኣብሔር ብርግጽ የኽብረኒ ከም ተባህለ ብኢየሱስ ክርስቶስ ሽም ህዝብኻ ኩሉ ሻዕ ዘመስግን ልቢ ክትህቦ ይጽሊ ኣለኹ። ዝጎደለ ንስኻ ከም ትምልእ፣ ኣብ ጭንቀት ንስኻ ደበኽ ከም ትብል፣ ኣብ መወዳእታ ንስኻ ከም ትበጽሕ፣ ኣብቲ ጸልማት ንስኻ ከም ተብርህ እግዚኣብሔር ኣምላኽ፣ እግዚኣብሔር ኣምላኽ ኢኻ እሞ ብኢየሱስ ክርስቶስ ሽም ሕጂ እውን ናይ ተስፋ ቁጽረት፣ ናይ ተስፋ ምቑራጽ ኩሉ ብኢየሱስ ክርስቶስ ሽም ይቆረጽ ካብ ህይወትና። ተስፋ ምቑራጽ ዘበለ እግዚኣብሔር ካብ ህይወትና ይቆረጽ ብኢየሱስ ክርስቶስ ሽም። ህዝብኻ ግን ብትብዓት ሕጂ እውን ይመርሽ። ህዝብኻ ግን እግዚኣብሔር ብምጽንናዕ ይበገስ። ምሕላል ዘበለ ይለዓል። ዝተሓለለት ነፍሲ እግዚኣብሔር ደው ምባል ሎሚ ይኹነላ። ኦሮማይ ዝበለት ነፍሲ ምትንሳእ ይኹነላ። ለጸንሓና ግዜ ኩሉ እግዚኣብሔር ነመስግነካ። ስለ ዘገልገሉና ነፍሲ ወከፎም እግዚኣብሔር ዓስቢ ሓደ መዓልቲ ትህብ ኣምላኽ ኢኻ እሞ ብኢየሱስ ክርስቶስ ሽም ኣገልግሎቶም ንስኻ ባርኽ። ዝህልወና ናይ ኣምልኾ ኩሉ እግዚኣብሔር ናይ ጸሎት፣ ናይ ምህለላ፣ ናይ ልማኖ ኣብ ቅድሜኻ ናይ ምቕራብ በዚ ቅንያት እዚ ምስ ልቢ ነፍሲ ወከፍ ኩን። ምንቕቓሕ ይኹን፣ ምብግጋስ ይኹን፣ ምጽላይ ይኹን፣ ናባኻ ምእዋይ ይኹን፣ ናባኻ ምምላስ ይኹን። ክብሪ፣ ምስጋና፣ ኣምልኾ፣ ዕቤት ኣታ ኩሉ ሻዕ ኣሻሕ ግዜ ኣሻሕ ኣእላፍ ግዜ ኣእላፍ ዘምልኹኻ እግዚኣብሔር ብኢየሱስ ክርስቶስ ሽም ንሕና እውን ንዓኻ ይኹን ንብል። ብኢየሱስ ክርስቶስ ሽም ድማ ንጽሊ። ኣሜን። ኣምላኽ ሰማይ ኣዕዚዙ ይባርኩም። ሕጂ እውን ብናይ ጸሎት ሓይሊ ጉልበትኩም ይተሓደስ። ኣምላኽ ሰማይ ጎደሎኹም ይመልእ። ኣምላኽ ሰማይ ኣዒንትኹም ይኽፈት። ኣምላኽ ሰማይ ከምዚ ዝተምሃርናዮ ብናይ ምስጋና መንፈስ ይምላእኹም። ብኢየሱስ ክርስቶስ ሽም ብሩኻት ኢኹም እሞ ተባረኹ።